እዩ ዝበሃል ኣተሓሳስባ፣ እዚ ኩሉ ውድዓውነት ስለ ዘይብሉ ኣብ ምንታይ ዘውድቐካ? ኣብ ኢሞሽናል ደሲዥን ኢኻ ትኸይድ ዘለኻ ማለት እዩ። ግን ንሕና እንታይ ኢና ንደሊ? እቲ ዳይቨርሲቲ ናይ ብሓቂ ክንርድኦ ተኾንና ብኦብጀክቲቪቲ ክትሪኦ ከለኻ ኩሉ ነገር፣ ድሓር እንታይ ትኸውን ኣለኻ? ነቲ ሰብ ተጋግዩ ተጋግዩ ክትብሎ ኢኻ፣ ፅቡቅ ተሰሪሑ ፅቡቅ ሰሪሑ ክትብሎ ኢኻ። ንምንታይ እቲ ኢሞሽናል ነገር ተእትወሉ ያላ ከቢድ እዩ፣ ግን ይከኣል እዩ ማለት እዩ። ስለዚ ንዳይቨርሲቲ ሲ ሓደ ካብቲ ዓብዪ በነፊት ናቱ ወይ ድማ ጥቕሙ እንታይ እዩ? ንሓንቲ ነገር፣ ንሓንቲ ኣይድያ፣ ንሓንቲ ሓሳብ፣ ንሓንቲ ፕሮጀክት ብውድዓውነት ክትሪኣ እንከለኻ፣ እሱ እዩ ድማ እቲ ዝድለ። ገርም። እሞ ዕላልና ክንቅፅል ምዃን ተንኪፍክዮ ኢኺ። እዚ ናይ ሓባር ረቋሒ ወይ ድማ ካመን ዲኖሚኔተር እንድሕር ተረኺቡ፣ ተሃርሞ ዕላማ ወይ ሸቶ ኣለካ እሞ ኩልኻ ብሓንሳብ ክትሰርሕ ይከኣል እዩ ዝብል ስነ ሞገት ወይ ሎጂክ ኣሎ ሓቀይ። ግን ከምኡ ኮይኑ ኣይትረኽቦን ኢኻ መብዛሕትኡ ግዜ። ሕጂ ስለምንታይ እዩ ዋላ ካመን ዲኖሚኔተር ተረኺቡ ከሎ ኩላህና ብሓንሳብ ክንግስግስ ዘይንኽእል? ምስዚ ነካይዶ ዘለና ናይ ብዙሕነት ኣርእስቲ ካብኡ ከይወፃና። ንምንታይ ኢና ንፈላለ? ብሓንሳብ ክንሰርሕ ዘይምኽኣል። ዘይንኽእል። እቲ ብሓንሳእ ዘየስርሓና ዘሎ ቀንዲ ነገር እቲ ዝብፅሕና ዘሎ ሕጂ እዩ። ኣብዚ ዘለናዮ ፕረዲክመንት፣ ኣብዚ ዘለናዮ ሽግር ናይ ሃገርና ከመይ ትሪኦ ኣለኻ? ስቕልካ ኣይብላዕ ኣይስተ ኮይኑ፣ እቲ ፍልልያት ዘሎ፣ እቲ ዘይምትእምማን ዘሎ፣ እቲ ዓድና ከም ትሪኣ ዘለኻ ትፀድፍ ዘላ ዓዲ፣ ፌይልድ ስቴት ተባሂላ። እዚ ኩሉ ጠንቂ ናቱ እንታይ እዩ? እቲ ዝእክበና ሓደ ነገር ሲ ኣብኡ የለና። ንምንታይ? እቲ ዩኒቲ፣ ሓድነት ዘይምህላው እዩ ዝብፅሐና ዘሎ። ሓድነት ዘይምህላው፣ ነቲ ቀንዲ ዕላማና ሓደ ከም ሓደ ጌርና ክንሪኦ ኩላህና በቲ ናትና ዳይቨርስ ዝኾነ ባክግራውንድ ናህና ንሱ ገዲፍናስ ነቲ ዕላማ ነቲ ዓዲ ክትድሕን ዓዲ ዘይምርኣይ ንሱ እዩ ዝብፅሕና ዘሎ። ስለዚ ሓፃር መልሲ እንታይ እያ? እቲ ሓድነት ዘይምህላው። ፅቡቅ። ኣብቲ ብቐዳማይ ዝሃብክዮ ኣስተምህሮ ኣቢልኪ ቢልኪ ካብ ይከኣል፣ ኖ፣ ካብ ይኣክል ናብ ይከኣል ዝብል እዋናዊ ጭርሖ ኣተኣሳሲርክዮ እቲ ኣስተምህሮኺ። ሕጂ ሰሚዐዮ እንድየ፣ ክትደግምያ ደልየ ኣለኹ እታ ሊንክ። ምክንያቱ እንታይ መስለኪ፣ እዚ ዕላማ ናይዚ ሕጂ ንገብሮ ዘለና ዝርርብ፣ ካውሰር ሓፍተይ፣ እዚ እንካን ሃባን ቀጻሊ ክኸውን ዝብል እምነት ኣለኒ። ምክንያቱ ኣብ መወዳእታ ሲ ብዙሕነት ከም ባህሊ እንድሕር ሒዝናዮ ኩላህና ክንፈልጦ ኢና። ድሓር ኣብቲ ኢንክሉዥን ወይ ድማ ሓድነት ሶሊዳሪቲ ንብሎ ዘለና ክንበፅሕ ክሕግዘና እዩ። ሕጂ ዋላ ቅድሚ ሕጂ በልዮ ደኣ እምበር ክደግምዮ ስለ ዝደለኹ እየ። እታ ምትእስሳር ችግር የለን። ቀጽል። ሕራይ። እንታይ እዩ ካብ ኣብቲ መጨረሽታ ናይታ ፕሬዘንቴሽን እንታይ ክገብር ደልየ፣ ክኣስሮ ደልየ፣ እቲ ናይ ዳይቨርሲቲ ምስቲ ጭርሖ ናይቲ ኮንፈረንስ ገበርናዮ ካብ ይኣክል ናብ ይከኣል፣ ካብ ኢናፍ ቱ የስ ዊ ካን እያ ትብል እታ ነገር። የስ ዊ ካን ትብሎ ኣብኡ ክትበፅሕ እንተ ደኣ ደሊኻ፣ ስካላ ስካላ ክትኸዶ ኣለካ ንላዕሊ። እቲ መጀመርታ ዳይቨርሲቲ ጅምር፣ ከምቲ ዝክራ ኣብቲ ፕሬዘንቴሽን፣ ስካላ ስካላ ታሕቲ ዳይቨርሲቲ ኣለና። ድሕሪኣ ዘላ ድማ ኢንክሉዥን። ኢንክሉዥን ማለት ኣነ ነቲ ናትካ ዳይቨርሲቲ ክቕበሎ እንከለኹ፣ ዌልካም ክብሎ እንከለኹ፣ ብሓንጎፋ ክቕበሎ እንከለኹ፣ ንሱ ጥራሕ ዘይኮነ ኣክሰፕታንስ ዘለዎ፣ ኣንደርስታንዲንግ ዘለዎ፣ እዚ ኩሉ ኢንክሉዥን ይበሃል። እንተ ዳ ኢንክሉድ ተዘይጌርካኒ፣ እንታይ ክኸውን፣ እንታይ ክስማዓኒ እዩ? ኣነ እምበኣርከስ ኣብዚ ነገር እዚ የለኹን። ብቁሩብ ናይ ኣብ ኢንክሉድ ጌርካዮ ሓንቲ ቲም ጌርካ ኢንክሉዥን ተዘይብሉ፣ ንዕቀት ኣለዎ፣ ምስትንኣስ ኣለዎ። እዚኣቶም እዚኣተን እዚኦም ከምዚ እንድዮም፣ እዚኣተን ከምዚ እንድየን ኢልካ ኔም ኮሊንግ ኢና ንብሎ ኣለዎ። ኢንክሉዥን እንተዘይብልካ፣ ኢንክሉዥን እንተለካ ግን ነዚ ኩሉ ተሓቕፎ ኣለካ። ፀፅቡቁ ነቲ ዳይቨርሲቲ ናይቲ ሰብ ፀፅቡቁ ትፀምቆ ኣለካ ማለት እዩ። እዚኣ እቲ ዓባይ ነገር ክብላ ዝደለኹ። እቲ ናቱ ጥቕሚ ከመይ ጌርካስ ነቲ ሰብ ካብኡ ትመሃር፣ ከመይ ጌርካ ካብኡ ፀፅቡቁ ትፀሙቕ፣ ከመይ ጌርካ ካብቲ ሰብ ዘድልየካ ነቲ ናትካ ጋንታ ከመይ ጌርካ ትጥቀመሉ ነቲ ሰብ። እዚ ካብቲ ጥቕምታት ናይ ዳይቨርሲቲ እዩ። ኢንክሉዥን ምስ በፃሕናዮ፣ ፅቡቅ ጌርና ምስ ተረዳእናዮ፣ ፅቡቅ ጌርና ምስ ተጠቀምናሉ፣ ኣብቲ ሳልሳይ ስቴጅ ትበፅሕ ማለት እዩ። ሶሊዳሪቲ እቲ ዝበልናዮ ጥርኑፍ ዝኾነ ኣተሓሳስባን ጥርኑፍ ዝኾነ ጋንታታት ክንገብር ከለና፣ ጥርኑፍን እሱርን ዝኾነ ምትሕግጋዝን ምድግጋፍን ንሱ እንዲና ደሊና from the beginning, right? ንሶሊዳሪቲ ኢና ደሊና። እዚ ድማ እቲ ናይ ብሓቂ ትርጉም ናይ ሶሊዳሪቲ ክርዳኣና ዝግብኦ። ንጭርሖ፣ ነቲ ትኬት መእተዊ፣ ነቲ ፍላየር ገለ ጥራሕ ኣይኮነን ሶሊዳሪቲ። ናይ ብሓቂ ትርጉም ናቱ እቲ ሶሊዳሪቲ ክርዳኣና ኣለዎ ማለት እዩ። ሕጂ ካብ ዳይቨርሲቲ ንኢንክሉዥን ንሶሊዳሪቲ ክትበፅሕ እዚ ቀሊል ፕሮሰስ ኣይኮነን። ግዜ የድልየካ፣ ኣስተምህሮ የድልየካ። እዚኣ ንመጀመርታ ከም ኢንትሮዳክሽን ጌርኩም ቁፀርዋ። ብዙሕ ሌሰንስ፣ ብዙሕ ቪድዮታትን ብዙሕ ከምቲ ዝበልኩ ኣብቲ ፕሬዘንቴሽን ቅድም እንታይ የድልየካ? ነምበር 1 ኤጁኬሽን፣ ንቕሓት የድልየና። ንቕሓት የብልናን ብዛዕባ ዳይቨርሲቲ። ናይ ህግደፍ ዳይቨርሲቲ ሓንቲ ምፅኢኻ ናይ ሳሆ ትኸድና፣ ሓንቲ ናይ ትግርኛ ትኸድና፣ ሓደ ናይ ብሌን ኣምፂኻ ተሳዕስዖም፣ ተድርፎም። እንታይ ደርፉ ንፈልጥ፣ እንታይ ትርጉም ናይ ደርፎም ኣይንፈልጥ፣ ንምንታይ እቲ ሳዕስዒት ከምኡ ይንፈልጥ፣ እንታይ ባህሎም ኣይንፈልጥ፣ እቲ ታሪኾም ኣይንፈልጥ፣ ኩሉ ሓንቲ ስእልካ ንስእሊ ጥራሕ እዩ። ዳይቨርስ ኣለና፣ ክንደዚ ብሄራት ኣለና ይብሉኻ። ግን ንሕና ንደሊ ዘለና ካብ ኩሉ ንበል ሕጂ ተኣኪብና ሓንቲ ሳሆ፣ ብሌን፣ ትግርኛ፣ ጀበርቲ ገለ ኩሉ እክብ ኣቢልካ እንታይ ካ ትገብር? What is the best you can get out of this group? ምሳይ ኣለኻ? እንታይ እቲ ዝበለፀን ዝሓሸን ካብዚ ክትጥቀመሉ ትኽእል? ኣብቲ ባህልኹም፣ ኣብቲ ናትኩም እምነትኩም፣ ኣብቲ ናትኩም ኣገባብ፣ ኣብቲ ናይ ስታይል ናትኩም እንታይ ኹም ትገብሩ? ከመይ ኢኹም ነዚኣ ነገር፣ ሓንቲ ነገር ተላ ከመይ ጌርኩም ኢኹም ትርእይዋ? ከመይ ጌርኩም ኢኹም ትፈትሕዋ? ከመይ ጌርኩም ኢኹም ኣፕሮች ትገብርዋ ኢልካ ካብ ኩሉ ክትረክብ እንከለኻ እንታይ ትረክብ ኣለኻ? ብተፈላለየ መነፅር ንሓንቲ ነገር ትሪኣ ኣለኻ ማለት እዩ። ብተፈላለየ ዓይነት ኣተሓሳስባ፣ ብተፈላለየ ዓይነት፣ እሱ እዩ ድማ እቲ ዳይቨርሲቲ። እዚኦም ኣሜሪካውያን ጥቀምሉ ዘለዉ፣ ኣብ ሓንቲ ካምፓኒ ትኸይድ፣ ሓደ ቻይኒዝ የምፅኡልካ፣ ሓደ ሜክሲካን የምፅኡልካ፣ ሓደ ካብ ዓዲ ህንዲ የምፅኡልካ። ካብቲ ካብ ዓዲ ህንዲ ዝመፀ እቲ ናቱ ናይ IT ክእለት ይጥቀምሉ። ነቲ ሜክሲካን ድማ እቲ ክእለት ናይ ኢድ ብኢድካ ምስራሕ፣ እቲ ዓመታት ኣብ ሓንቲ ቦታ ምስራሕ ከይደኸምካ ንሱ ጥቀምሉ። ነታ ካምፓኒ ትጠቕማ ኣለኻ። ነቲ ካልእ ድማ ዝተፈላለየ ዓይነት ሬስስ ንበሎ ይጥቀምሉ ኣለዉ። ሓቀይ ዶ? እቲ ምኽሮ ናይቲ ይጥቀምሉ፣ ክእለት ናይቲ ይጥቀምሉ፣ ስኪል ናይቲ ይጥቀምሉ። ሕጂ እንታይ ትኸውን? እታ ካምፓኒ እንዳበለፀት እንዳሓሸት ትኸይድ። ሕጂ ኣብ ሚነሶታ እንዲኻ ዘለኻ፣ እታ ዝዓበየት ካምፓኒ ሜድትሮኒክ እያ። ሓቀይ? ሜድትሮኒክ ኣብ ሓንቲ ካብተን ዓበይቲ እያ። ምናልባት 3M ተዓብያ ትኸውን እያ። ሓንቲ ካብተን ዓበይቲ። ሕጂ እቲ ናታ CEO እንታይ ኢሉ? እዚ ኩሉ ዳይቨርሲቲ ኣብዚ ካምፓኒ ናትኩም ዘሎ ሲ እንታይ እቲ ሲክረት ናይ ዓወት ናትኩም እንታይ ኢሎም ሓቲቶሞ ነቲ CEO፣ ኦመር ኢሽራክ ሽሙ። እንታይ ኢልዎም? ኩላህና ኣብ ሓንቲ ግሩፕ፣ ኣብ ሓንቲ ቲም፣ ሓንቲ ጎል ኣላትና፣ ሓንቲ ዕላማ ኣላትና። We all work for it no matter what. ካበይ መፂኻ ይንብሎ ነቲ ጥቓኻ ዘሎ፣ እቲ ሙስሊም፣ እቲ ጅዊሽ፣ እቲ ክርስቲያን፣ እቲ ህንዲ፣ እቲ ሜክሲካን፣ እቲ ቻይኒዝ፣ እቲ ኣፍሪካን፣ ኩላህና ሓንቲ ጎል ኣላትና። እዚ እቲ ሲክረት ናይ ናትና ዓወት ኢሉ ተዛሪብዎም። ኣብ ጉግል ክትረኽብዋ ትኽእሉ ኢኹም። ስለዚ ናብታ ሕቶኻ ክምለስ፣ እቲ ካብ ይኣክል ንይከኣል ከመይ ገይሩ ተሰጊሩ ትብለኒ ኣለኻ ወይ ከመይ ጌርና ክንሰግሮ ኣለና? በዚኣ ፎርሙላ እዚኣ፣ እዚኣ ፎርሙላ ንጠቀመላ። ዳይቨርሲቲ፣ ኢንክሉዥን፣ ሶሊዳሪቲ ክንበፅሕ እሱ እቲ ናትና ዕላማና፣ እሱ እቲ ድልየትና፣ እቲ ትምኒትና። ኣብ ሶሊድ ኣይበፃሕናዮን ኣለና። It's a long process ክንሰርሓሉ ኣለና። እዚ ድማ እዚ ዕድመ እዚ ከምዚ ዓይነት ኮንፈረንስ ከምዚ ዓይነት ኢንተርቪው ንገብሮ ዘለና ንዕድም ኣለና ነቲ ሰብ ኣብቲ ዳይቨርሲቲ ክኣቱ፣ ክርድኦ እንታይ ማለት እዩ ዳይቨርሲቲ፣ ክርድኦ እንታይ ማለት እዩ ኢንክሉዥን፣ ክርድኦ እንታይ ማለት እዩ ሶሊዳሪቲ። ንምንታይ እቲ ኣልቲመትሊ ካብ ይኣክል ይከኣል፣ ይከኣል ክንብል ንኽእል ኣብ ምንታይ ምስ በፃሕና? ሓድነት ምስ ሃለወና። ናምበር ዋን ኩላህና ሲ ዕላማና ሓደ ምስ ኮነ፣ ኩላህና ንሓንቲ ነገር ንሰርሓላ ኣለና፣ ኩላህና ንከባበር፣ ኩላህና ነንሕድሕድና ንፈቃቀር፣ ነንሕድሕድና ቫልዩ ንህቦ ነቲ ሰብ ሲ ነቲ እንታይ እዩ ዝበሃል ዓፅሚ ሰብ ከተኽብሮ እንከለኻ ናቱ ኣውራጃ ዘይኮነ፣ ሃይማኖት ዘይኮነ፣ ካበይ ዓይነት እንዳምንታይ እዩ፣ ኣበይ ዓብዩ፣ ኣበይ ዓዲ ገለ ዘይኮነ፣ ናቱ ኤትኒሲቲ ዘይኮነ፣ እቲ ሰብ ባዕሉ ከም ሰብ ከም ሂውመን ቢንግ ከተኽብሮ ኣለካ፣ እዚ ቫልዩ ክትህቦ ኣለካ ማለት እዩ። ስለዚ ንይኣክል ፅቡቅ እዩ፣ ይኣክል ንብል ኣለና፣ ይኣክል ንዓመፅ፣ ይኣክል ነዚ ዘይውዳእ ስደት፣ ይኣክል ንብል ኣለና ነዚ ኩሉ ክፉእ ንሪኦ ዘለና ኣብ ባሕሪ ዝሓርሳ ዘለዋ፣ ትሕቲ ባሕሪ ዝሓርሳ ዘለዋ ደቂ ኣንስትዮ ኣሕዋትና ከማና፣ ነዚ ኩሉ ይኣክል ንብል ኣለና። ግን ድሕሪ ይኣክል እንታይ ይመፅእ? ይኣክል ኢልካ ጭርሖ ጌርካ እንታይ ዓብስ? እንተ ደኣ ሓደ ነገር ገለ ኣክሽን ክትወስድ ኣለካ፣ ንሱ ድማ ነቲ ሓድነት ክትሰርሓሉ ኣለካ። ባዕሉ እቲ ሓድነት ብሓንሳእ ኣይክመፅእን እዩ፣ ግን ንሕና ቀስ ብቀስ ብፕላን ጌርካ፣ ብስትራቴጂ ጌርካ፣ ብሎጂክ ጌርካ ከመይ ጌርካ ነቲ ሰብ ትእክቦ፣ ከመይ ጌርካ ነቲ ሰብ ትጥርንፎ፣ ከመይ ጌርካ ነቲ ሰብ ተንቅሖ፣ ከመይ ጌርካ ነቲ ሰብ ካብቲ ደቂስዎ ዘሎ ተባራብሮ። እዚ እቲ ቀንዲ ነገር ክንሰርሓሉ ዝግባኣና ዘሎ ከም ኤሪትሪያን ውመን EW። እዚ ድማ ንመጀመርታ እምበር ንጅምሮ ኣለና። እቲ ጉዕዞ ነዊሕ እዩ፣ እቲ ጉዕዞ ከቢድ ክኸውን እዩ፣ ግን ክንጅምሮ ኣለና። ንምንታይ ካብ ይኣክል ንይከኣል። We can do it if we have unity ማለት እዩ። We can do it if we have ጥርናፈ። We can do it ምንታይ ሓደ ተኮይኑ እቲ ዕላማናን እቲ ንሓስቦን እቲ ክንበፅሖ ደሊና ዘለና። በሊ ዓንተቦ ብዛዕባ ታሪክ ቁርብ ተንኪፍክ ነርኪ። እቲ ዲቨርሲቲ ክበሃል ከሎሲ ብሽም ምስዕሳዕን ወይ ምድራፍን ዘይኮነሲ ብዛዕባ ታሪክ ናይቲ ሰብ ወይ ናይቲ ብሄር ወይ ናይቲ ባህሊ ምፍላጥ ኣገዳስነቱ ቁርብ ተንኪፍክ ነርኪ። ሕጂ ነታ ታሪክ ትብል ቃል ሒዘ እንዲ ቁርብ ተሕቶ ክብለክ ደልየ ዘለኹ። ካብ ታሪክ ክትመሃር ፅቡቅ እዩ ሓቀይ። ኣብ ታሪክ ምንባር ኣይፅቡቅን እዩ፣ ግን ካብ ታሪክ ክንመሃር ኣለና። ሕጂ ብዛዕባ እዚ ብዙሕነት ኣብ ብዙሕ ብትግርኛን ብእንግሊሽን ብፍላይ ሕጂ መሓመድ ኬር፣ መሓመድ ዑመር ኬር ፅቡቅቲ መፅሓፍ ፅሒፉ ኣሎ። ሕጂ እቲ ሽዑ ዝነበረ ጌጋታት ብዛዕባ ዲቨርሲቲ ዝምልከት ብፍላይ ኣብቲ ግዜ ፌደሬሽን ይኹን ኤርትራሲ ኣብ ትሕቲ ኢትዮጵያ ክትወድቕ ዝገበራ ጌጋታት ናህና ከም ህዝቢ ፅቡቅ ገይሩ ክሳብ ገይሩ ኣሎ። ከምኡውን ኣለም ሰገድ ተስፋይ ብትግርኛ ዝፀሓፎ መፅሓፍቲ ኣሎ። ሕጂ እዚ ናትኩም ወለዶ ፅቡቅ እዩ በዚ ዘመናዊ ኣገባብ ነዚ ጉዳይ እዚ ክትሕዞ ንዲቨርሲቲ። ንታሪክ ምልስ ኢልኩም ታሪክኩም ክትመሃሩ ውፅኢቱ ከመይ ኮይኑ ይረኣየኪ? ብታሪክ ተሪእናዮ ንስኻ ኣነ ብዙሕ ናይ ታሪክ ክዛረብ ኣይክእልን እየ፣ ብዙሕ ፍልጠት የብለይን። ግን እስኻ ካባይ ንላዕሊ ትፈልጥ ትኸውን ናይ ታሪክ ኣብ ግዜ 1940 ገለን ቀቅድሚ እቲ ፌደሬሽን ማለት እዩ። እንታይ ኣኪብዎም እቶም ኣቦታትና? ሓደ ነገር ኣኪብዎም ኩላቶም። እንታይ ደልዮም ነይሮም? ሓንቲ ኤርትራ ደልዮም። ዳሕራይ ሕንፍሽፍሽ ኣትይዎ እቲ ነገር። ገሊኦም ናብ ዩኒየንስት ክኾኑ ደልዮም፣ ገሊኦም ድማ ናበይ ከይዶም? ናብ ኤርትራ ከም ሓንቲ ሃገር ሶቨርን ካንትሪ ክትከውን ኢሎም ፅዒሮም። ሕጂ ናብ ክልተ ተመቒሉ እቲ ሰብ ማለት እዩ። እቲኦም ኤርትራ ከም ሓንቲ ሃገር ክትከውን ዝደለይዋ እዚ ኩሉ ዝረኣኻዮ ውግእን ገለን ኣቲና ማለት እዩ። ንሳቶም ናይ ኢንዲፐንደንስ ደልዮም ማለት እዩ። ሕጂ ቅድሚኡ ግን እንታይ ሓጊዝዎም? እቲ ዳይቨርሲቲ ሪኦሞ ግን ከም ሓደ ኣካል ኮንና ክንሰርሕ ኢሎም። ድሓር እቲ ፀላኢ ምስ ኣተወ እዩ ናብ ክልተ ተመቒሎም ከም ዝበልኩኻ። ሕጂ እንታይ ማለት እዩ? እቲ ቀንዲ ነገር እቶም ንኤርትራ ዝበሉ ድሓር ናብ ምንታይ ከይዱ? ናብ ራቢጣ ከይዱ፣ ድሓር ኣብ ELF፣ ድሓር EPLF ኣብ ገለ ኣቲና ማለት እዩ። እቲኦም ድማ ተፈልዮም። ሕጂ እዚ እንታይ የርእየካ? እቲ ታሪክ ናህና ተሪእናዮ፣ ቅድሚ ዝኩሉ ቅድሚ ኣርባዓታት ሲ ኣብ ዳይቨርሲቲ ኣምንሉ ነይሮም ማለት እዩ። ንሕና ሜቢ ከምዚ ሕጂ ንትርጉሞ ዘለና ኣይተርጎምዎን ይኾኑ፣ ወይ ከምዚ ብናይ ኣንትሮፖሎጂ ወላ ብናይ ሶሲዮሎጂ ገይሮም ኣይተርጎምዎን። ግን እንታይ ሪኦም? ኩላህና ሓንቲ ኢና፣ ኩላህና እዛ ሃገር እዚኣ ንኩላህና እያ ትብፅሓና፣ ንእስላምና፣ ንክርስትያንና፣ ነዞም ኩለን ብሄራታትና ሓንቲ ኢና፣ ሓንቲ ሃገር ክንከውን ፍልይ ዝበለት ካብ ኢትዮጵያ ኢሎም ማለት እዩ። ስለዚ ተጠቂሞምሉ ብታሪክ ተመፂናዮ ማለት እዩ። At the same time ድማ እንተ ደኣ ርኢኻዮ ኣብቲ armed struggle፣ ኣብቲ ግዜ ናይ ውግእ ምስ ኢትዮጵያ እንታይ ነይሩ? ብዙሕ እቲ ናይ ዳይቨርሲቲ ተጠቂሞምሉ። ንምንታይ? ንስኻ ክርስትያን፣ ንስኻ እስላም፣ ንስኻ ሳሆ ኢኻ፣ ንስኻ ብሌን ኣይበሉን። ኩሎም ንሓንቲ ሃገር ተጋዲሎም ክሳብ ናፅነት ትመፅእ። ሓቀይ ዶ? ስለዚ እንታይ ማለት እዩ? እቲ ዝጥርንፈካ፣ እቲ ሓደ ጎል ዝህበካ ናብኡ እንተ ደኣ ተኪርካ ኣብ ተይዛል ኢኻ ትኣቱ፣ ኣብ ዓወት ኢኻ ትመፅእ። እቲ ምፍልላይ ተመፂኡ ግን ንስኻ ከምዚ ኢኻ፣ ንስኻ ከምዚ ኮንካ፣ ንስኻ እዚ ተመፂኡ ግን ኣብ ከምዚ ኮንናዮ ዘለና ሕጂ ፋሕ ብትን ኢልና ዘለና ንኸውን ማለት እዩ። ስለዚ ብታሪክ ተመፂና ኣቦታትና ኣተርጊሞሞ፣ ወላ ደኣ እምበር ኣይፍለጥዎ፣ ኣተርጊሞሞ። ናይ ብሓቂ እቲ ናይ ብሓቂ ኤርትራዊ ምዃን ሓደ ምዃን እዩ። ኩላህና ሓንቲ እያ እታ ናትና፣ እታ መሬት ንኩላህና እያ ትብፅሓና፣ ንኩላህና ድማ እቲ ነገር ድማ ኩላህና ክንሰርሓሉ ኢሎም ሰሪሖምሉ። ንስኻ ክርስትያን ኢኻ ኣይትእቶ፣ ንስኻ እስላማይ ኢኻ ኣብዚ ኣይብፅሓካን እዩ ገለ ኣይተባሃሉን። ኣብቲ ግዜ እቲ፣ ኣብቲ ግዜ ራቢጣ፣ እዚ ናይ መፅሓፍ ወፂኡ ዘሎ ናይ መሓመድ ኸይር ድማ ገና ኣይንበብክዋን ኣለኹ፣ ግን I am sure ኣብኡ እቲ ናይ ዳይቨርሲቲ ከመይ ገይሮም ተጠቂሞምሉ ክትርእይዎ ትኽእሉ ኢኹም። ወላ ደኣ እምበር ኣይበልዋ እታ ቃል፣ ግን ኣተርጊሞማ ክብለካ እፈቱ። I think ፅቡቅ ስራሕ ሰሪሑ ኣሎ። In fact ብዛዕባ ታሪክ ማዕረ ክተዘይኮነ ካባኺ ንላዕሊ ዝፈልጥ ኣይመስለንን ከምዚ ዝረኣኹኺ። ግን እንታይ ክብል እየ ምፅያ ነይረ መስለኪ ካውሰር፣ ኣብዚ ግዜ እዚ ሲ ናይ ታሪክ እዚ ኣፓቲ ድዮም ዘለዉ ብዛዕባ ታሪክ፣ ብዛዕባ ታሪክ ክዛረብ ከኣ ግደፉና። እሞ ሕጂ ንቕድሚት ዲና ክንከይድ ዋላ ናትኩም ታሪክ ክንሰምዕ ወይ ድማ ዝሓለፈ ታሪክ? እዚ ዓይነት ኣተሓሳስባ I think ዩኒቨርሳል እዩ ከማን። ኣባና ኣብ ኤርትራውያን ጥራይ ዘይኮነሲ ኣብዚ ሓድሽ ወለዶ፣ እዚ ሚሌኒያል ወይ ድማ እዚ ናይ ሎሚ ወለዶ ብዛዕባ ታሪክ ክሰምዕ ቁሩብ ክሳይ ገብሮ እዩ፣ እዚ ሕርኽርኽ ክብሎ እዩ። ንዑ ዝኾን ግዜ የብለይን ዳርጋ ዝብል ኣተሓሳስባ እዩ ዘሎ። ሕጂ ንምንታይ ኢለ የምፀያ ነይረ? ንድሕሪት ምልስ ኢልናሲ ጌጋታት ኣቦታትና ፀፅቡቕን ሕሕማቑን ርኢናስ ንቕድሚት ክንጓዓዘሉ ንኽእል ኢለ ሓሲበ እሞ ካብ ዝሓሰብኮ ንላዕሊ ፅቡቕ መልሲ ሂብክኒ፣ የቐንየለይ። Thank you። እዋ፣ እንታይ እዩ ከምቲ ንክምልኣልካ ነዛ ሕጂ ዝበልካያ ታሪክ ከመይ ኣገዳስነት ታሪክ ምፍላጥ፣ ወላ ነዚኦም ኣብዚ ዓዲ ተወለዱ ኣሕዋትና ንሪኦም ኣለና፣ ደቅና፣ ደቂ ኣሕዋትና ኩሎም ኣብዚ ዓዲ ተወሊዶም ዓብዮም እቲ ታሪክ ናይ ኤርትራ፣ ታሪክ ናይ ኤርትራውያን ኣይፈልጡን ኣይንምህሮምን ኣለና። እዚ ዓብዪ ጌጋ ኮይኑ ዝስማዓኒ። If you don't know your history, you don't know the present። ኣይርዳእካን እዩ። እንተ ደኣ ንሂስትሪ ናትካ ኣይትፈልጥ እንተኾንካ፣ ከመይ ኢልና ኣብዚ በፂሕና፣ ከመይ ኢልና ኢና ከምዚ ኮንና ዘለና ክርዳእካ ኣይክእልን እዩ። እንታይ ሂስትሪ እቲ ፕሪረክዊዚት እዩ ንክርዳእካ እንታይ ከመይ እቲ ነገር ሕጂ ኮይኑ ዘሎ፣ why, how, when፣ እዚ ኩሉ 5W ክትሓትት ኣለካ። ከመ ክብል እዩ። ሕጂ እቲ ምፍላጥ ታሪክ፣ ምንባብ ታሪክ ብጣዕሚ ኣገዳሲ እዩ። ብኩሉ ቋንቋታት ከማን ክንትርጉሞ ኣለና። እዚኣ መፅሓፍ ፅሒፍዋ ዘሎ ሆፕፉሊ ከንብባ ኣብዚ ቀረባ ግዜ። ግን እንታይ እቲ ቀንዲ ነገር፣ እቲ ታሪክ ከመይ ጌርካ ነቶም ሓድሽ ጀነሬሽን ተረድኦም? ንምንታይ ስለ ዘይርድእዎ እቲ ታሪክ ኢንተረስት ናቶም ዳርጋ የለን ክብለካ ክእል እየ። ስለ ዘይፈልጥዎ እንታይ ኢኹም ትብሉ ዘለኹም ይብሉኻ። ትዕልል ንስኻ ገለ ኣብ እንታይ ዝበሃል ኣብ ገዛ ቱን ኣውት ይገብሩ። በቃ ኣብ ካልእ ይኸይድ እዝኖም፣ ናብ ካልእ ይኣቱ። ንምንታይ ኢንተረስት ከተሕድረሎም ተደሊኻ፣ እዚ እዩ ABCD፣ ካብዚ ጀሚርና ናብዚ በፂሕና ናብዚ ክትብሎም ኣለካ። ከም ወለዲ ማለት እዩ፣ ከም ለበዋ ዶ ክህባ። Thank you. Appreciate that. እሞ I think እቲ ዘዳለኹ ሕቶታት ለማዓንቲ ኣብዚ ወዲኤ፣ ኣብ መወዳእታ ክትብልዮ ትደሊ ነገር እንተሎ ዕድል ክበኪ። Okay, thank you so much ክብለካ፣ ናይ ብሓቂ ኣመስግነካ እቲ ግዜ ከምዚ ጌርካ ዝሃብካኒ። እንታይ ክብል ደልየ፣ እዚ ሕጂ ናይ ዳይቨርሲቲ ከም ታተ እግሪ ሰንበተ ንበሎ። ኦኬ፣ ንጅምር ኢና ዘለና። ናይ ብሓቂ ምንቃሕ የድልዮ ነቲ ሰብና በቲ እሱ ዝርድኦ። I think እቲ ኣነ ዝበልክዎ ኣብቲ ፕረዘንቴሽን ኣብ ሃይ ስኩል ንምሃሮ ነገራት እዩ፣ ግን ነቲ ኤርትራዊ ኣብዚ ዓዲ ከም ስደተኛ ኮይኑ ዝመፀ፣ I don't know, maybe ብትግርኛ ስለ ዝኾነ እዩ ሞር ተሳሒቡ ብል ሞር ሰንስ ይሂበካ። ንምንታይ? ካብቲ ናትካ ሕብረተሰብ፣ ካብቲ ናትካ ኤግዛምፕል ክትህቦ ከለካ፣ ክትርድኦ ከለካ፣ በቲ እሱ ዝርድኦ፣ በቲ ናቱ ባክግራውንድ፣ በቲ ናቱ ታሪክ፣ በቲ ናቱ ዘለዎ ሪያሊቲ ወይ ክውንንነት፣ እዚ ኩሉ ኣፀቢቑ የንቅሖ። ኣነ ሕጂ እታ ኣነ ክብላ ዝደሊ እንታይ እዩ፣ ብዙሕ ምንቃሕ ከድልየና እዩ። ሰለስተ ነገራት ኣልዒለ ነይረ ኣብቲ ፕረዘንቴሽን። ከመይ ጌርና ንኣልዮ፣ ከመይ ጌርና ንዳይቨርሲቲ ማነጅ ንገብሮ። ንሱ ድማ ናምበር ዋን ኤጁኬሽን፣ ምንቃሕ፣ ሰሚናራት ምሃብ። ገሊኦም ዓድታት ብ20 30 ዓመት ሰሚናራት ሂቦም ኣብ ካልእ ይበፅሑ ኣለዉ። እቲ ናይ ንቅሓት ምንቃሕ ናይቲ ሕብረተሰብ ሲ ልዕል ይብል ካብቲ ካልኦት። ንሕና ሕጂ ቁሩብ ኤርትራውያን፣ ጀነራል ስፒኪንግ እየ ዝብል ዘለኹ፣ ቁሩብ ምንቃሕ የድልየና ኣሎ ኣብ ከምዚ ዓይነት ኣተሓሳስባ ናይ ካልቸራል ኣንትሮፖሎጂ፣ ናይ ሶሲዮሎጂ፣ ናይ ቲም ቢልዲንግ፣ ናይ ግሩፕ፣ ናይ እንታይ ማለት እዩ ሲምፓቲ፣ እንታይ ማለት እዩ ኤምፓቲ፣ እዚ ኩሉ ዘለዓልናዮ ኣብቲ ፕረዘንቴሽን። ብትግርኛ ጌርካ በቲ እሱ ዝርድኦ ኣፍኩስ ኣቢልካ ሲምፕሊፋይድ ጌርካ ከተረድኦ ብጣዕሚ ኣገዳሲ እዩ። ቁፅሪ ሓደ ከም ዝበልኩኻ ኤጁኬሽን ወይ ድማ ምንቃሕ ምምሃር። እታ ካልኣይቲ ትሬኒንግ፣ ከምዚ ወርክሾፕ ክንገብር ኣለና ንሕና። ኣነ ብሕልፊ ንደቂ ኣንስትዮ ዘበልና ኣብ ኤቭሪ ሲቲ፣ ኤቭሪ ሕጂ ከም ጀሚርናዮ ዘለና ግራስሩት ኦርጋናይዜሽን ንገብር ኣለና ኣብ ተፈላለየ ዓድታት። ናይ EW፣ ኤሪትሪያን ውመን ትሬኒንግ ወርክሾፕ ከድልየና እዩ። ፕሮፌሽናልስ ኣምፂና ሌክቸር ምሃብ ጥራሕ ዘይኮነስ ኮፍ ኢልካ ከም ስርዓት ትሰርሕ ኣብቲ ወርክሾፕ። እንታይ ማለት እዩ? ሕቶን መልስን፣ ዳያሎግ ምክያድ፣ ኮንቨርሴሽን፣ እዚታት ከድልየና እዩ። እታ ሳልሰይቲ ድማ እዚ ክልቲኡ ምስ ሰገርናዮ፣ ኤጁኬሽን and ትሬኒንግ፣ እቲ ሳልሳይ እንታይ እዩ? ዲቨሎፕመንት። ንሓንቲ ሰብ ሲ ኣብታ ግሩፕ ናስኻ ዘለኻያ ወይ ኣብታ ቲም ዘለኻያ ሲ ትሬን ከም ትገብር ካልኦት፣ ትረዲኻኒ? ኦልሬዲ ኣምሂርካያ እንታይ ዳይቨርሲቲ ኣፍሊጥካያ፣ ኣንቂሕካያ፣ ፀቢቕካ ብዕምቀት ተረዲኣቶ ነቲ ነገር ሲ ንካልኦት ደቂ ኣንስትዮ ኤርትራውያን ከም ተነቅሕን ከም ትምህርን ተብፅሓ ኣለኻ ማለት እዩ። ሕጂ እቲ እንታይ እቲ ነገር ትሬኒንግ ነግብረን ኣለና። ዳሕራይ ዲቨሎፕመንት ኦፍ ዳይቨርሲቲ ሊደርስ ንብለን። እዚ ሕጂ ኣብ ምንታይ ከብፅሓና? ኣብቲ ንሕና ደሊናዮ ዘለና ሶሊዳሪትን ሓድነትን። ምንታይ ሓድነት ተለና እቲ ክንበፅሖ ደሊና ዘለና ክንበፅሖ ንኽእል። እንሻላህ ነዚ ዘሎ ስርዓት ኣብ ኤርትራ ድማ ክፈርስ ብሓድነት ናትና። ሓንቲ መዓልቲ ኣይምፀንሐን። ሓድነት ተዝህልወና ሰሙን ክልተ ቅነ ኣይምፀንሐን። ንምንታይ? ሓድነት ስለዘይብልና እዩ ተጠቂሞምልና ከምዚ ገይሮም ፈላልዮምናን ኣብዚ ኣብፂሖምና ዘለዉ ኣብፂሖምና ክብለካ ፈቱ። ወይ የመስግነካ ዕድል ዝሃብካኒ ክዛረብ። Thank you so much. I hope መሊሰልካ ክኸውን ሕቶታትካ። ኖ፣ ብጣዕሚ ፅቡቕ። ናይ ብሓቂ የመስግን። ግን ኣብዚ ትገብርኦ ነንሕድሕድክን ምትሕጋዝን ምምሃርን ከዓኒ ኣይትሕደጋና፣ ገዲፍክናና ኣይትኺዳ። ብዝኾነ ኢንክሉዥን ኣሎ። ከም ቁም ነገር፣ ከም ዋዛን ቁም ነገር እኒአተ ኣድሓነ። ግን ብጣዕሚ የመስግን። ናይ ብሓቂ ፅቡቕ ኣስተምህሮ። እንደገና እቲ ዝርርብ ክቕፅል ኣለዎ ከምቲ ዝበልኩ ዓንተዎ። ምናልባት ድማ ኣብ ዝተካየደኦ ኣስተምህሮ ይኹን ወይ ትሬኒንግ፣ ሎሚ ሶሻል ሚድያ ዓብዪ ግደ ስለ ዘለዎ እሞ ከዓኒ ንሕና እዚ ፕላትፎርም ስለ ዘለና ናህና ሓገዝ እንተደሊኽን ኩሉ ሻብ ኣብ ጎንኽን ኣለና። Thank you. የቐንየልና። ክቡራት ተኸታተልቲ መደብና፣ እንደገና ንናይ ሎሚ ጋሻና ብስምኩም እናመስገንኩ ብኻሊእ መደብ ክሳዕ ንራኸብ የቐንየልና። ደሓን ቀንዩ። Thank you.